ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ኣብ ሰንዓፈ መዓር ኣልሒስና ሽኮር ኣብልዕና ኣይኮንኩን ዝዛረብ ዘለኹ። ወሪርዎ እኮ እዩ። ባዕሉ ከም ዝጀመሮ ከማን ህግደፍ ተኣሚኑስ ኣብ ቴሌቪዥን ኤርትራ ኣቃሊዕዎ ኣሎ። ባህሊ ቦዚን ካብዚ ተወፂና፣ ካብዚ ወፂና ማለት ፀሓይ ዓረበት ማለት ገለ በቃ ክንደይ ዘይተዘረበ ቃል ኣሎ። ኖ፣ ስነ ኣተሓሳስባ ትግራዋይ ንኢትዮጵያ እዩ። ስነ ኣተሓሳስባ ወዲ ኪሮስ ከኣ እቲ ትግርኛ ንኤርትራ እዩ። ቀያሕትን ጸለምትን ዝተኸፈላ ሃገር ንዓኣ ክልል ጌርካ ነቲኣ ሃገር ክንገብር ኢና ምባል። ዘወር ኢልኩም ከዓ ትዋሰቡን ትማራዓውን። ኣብ መን ኢኹም እስኪ ንገሩኒ? ኣብ መን ኢኹም? ጀኖሳይድ ዝተኣወጀ ሰብ ምስ ቀታሊ ይማራዕ ድዩ? ሓደ መዋስብቲ ኢና ጥራሕ ኣይኮነን። መዋስብቲ ኢና ዝብሉ ዘለዉ ንሳቶም ከምዚ ክልተ ህዝቢ ኢና ኢሎም ዘውግዑ ሰባት እዮም። ንሕና ሓደ ኢና ነርና። መንፈስ ተኣኪቡ ሓርኢ ደርሆ እየ ዝደሊ፣ ቆርበት ዝብኢ ኣምፀለይ። እንተልዩ ኮይኑ ኣሎ እዩ፣ ብኸምዚ ብኸምዚ መልክዑ እዩ ክስተኻኸል ዝኽእል ምባል እዩ። ዘየለ ተኾይኑ ግን ኣነ እዚ ናይ መን ገበረቶ እዩ? ቤተ ክርስቲያን ዘምፅኦቶ እዩ፣ መንግስቲ እውን ኣይኮነ። ሓደሽቲ ርእይቶታት ዝጸሓፍኩም ሰባት ኣለኹም። ቢንያም እንታዋይ እዩ? ኣብ ኣኽሱም ኣይተወልደን፣ ኣብ ኣስመራ እዩ ተወሊዱ። ወለዱ ኤርትራውያን እዮም። እሽኒ ዝሓወይ ይኹነልካ። ኣነ እንተተወሊዱ እንተዘይተወሊዱ ንቢንያም እዩ ዝጠቅም እምበር፣ ኣብ ኣኽሱም እንተተወሊዱ ኣኽሱም ጽዮን ይሕዝ፣ ኣብ ኣስመራ እንተተወሊዱ ማርያም ኣስመረይቲ ይሕዝ። እንታይ ጸገም ኣለካ ኮይኑ? ትምኒት ስለምንታይ ናይ ኣቦታትና ናይ ገድሊ ደርፍታት ትደርፍ? ናይ ኣቦታትና ናይ ገድሊ ደርፍታት፣ ናይ ኩላህና ናይ ኣቦታትና ናይ ገድሊ ደርፍታት እዮም። ሓቢሮም ተጋዲሎም ዶ ትብሉ ኣይነበርኩም? ናይ ሎማዓንቲ ሓድሽ ቪድዮ እየ ሒዘልኩም መጽየ ዘለኹ። ናበይ ኢና ክንቅጽል ማለት እዩ? ዝገርም እዩ። ንኺድ እስከ። ሰንዓፈ 98 ብሰራዊት ኢትዮጵያ ተታሒዛ ነይራ። 10 ወርሒ ኣነ ተቐሚጠ ምስ ሰራዊት ይብለኪ ኣለኹ። ንዓይ ኣይቀተለና፣ ሓንሳብ ኣይቀተለና ሰራዊት ኢትዮጵያ። ወላ ሓንቲ ገባ ኢህኣደግ ከማን ንዓና ብረድኤትን ገለ ጽቡቅ ገይሩ ሒዝና ነይሩ። ሻዕብያ ምስ መጸ ግን ንሓዳ እቲ ናይ ውዕል ኣልጀርስ ምስ ተፈረመ 25 ኪሎ ሜትር ምስ ተመለሰ ሰራዊት ኢትዮጵያ ንዓና 150 ሰብኣይ ብዘይካ ኣንስቲ ጨውዩ ዝወሰደ ሻዕብያ እዩ። I know። ኣብታ ከባቢና ጥራሕ እየ ዝብለኪ። ወያነ ኣነ ዝብለካ ዘለኹ መፂኡ ወያነ መፂኡ ኣብ ሰንዓፈ መዓር ኣልሒስና ሽኮር ኣብልዕና ኣይኮንኩን ዝዛረብ ዘለኹ። ወያነ ሽዑ ምስ ህግደፍ ምስ ተባእሰ ግን ሃገሩ ከውሕስ ክሳብ ባሩንቱ ተወሪሩ፣ ወሪርዎ እኮ እዩ። ባዕሉ ከም ዝጀመሮ ከማን ህግደፍ ተኣሚኑስ ኣብ ቴሌቪዥን ኤርትራ ኣቃሊዕዎ ኣሎ። ይውረዶ እምበር። እታ መጀመርታ ዝነበረት ባእሲ እንታይ ድያ? እታ ናይ መጀመርያ ባእሲ እኮ ምዕምራር፣ ሓሊፍካ ምኻድ፣ ገንዘብ ምእካብ፣ ናይ ዶላር ንግዲ ብውሽጢ ውሽጢ ብጸሊም ዕዳጋ ምክያድ፣ ቡና ምእካብ፣ ገለገለ ዝበሃል ነቶም ዋና ኣብ ላዕሊ ሰበ ስልጣናት ኣብ ላዕሊ ዝነበሩ ቦቲ ሽዑ ግዜ ኣባኢሳቶም ኢሎማ። ገንዘብ እያ ኣባኢሳቶም። ስለ እቲ ዓዲ ኣይኮነ፣ ስለ እቲ ህዝብና ኣይኮነ፣ ስለ እቲ ህዝብማ፣ እቲ ህዝቢ ተባኢሱ ኣይፈልጥን። ስለ ናታቶም እዮም ተባኢሶም ነይሮም። ስለ ናታቶም ምስ ተባእሱ ብዙሕ ትሪካት ምስ ተኻየዱ፣ ክሳብ ብዙሕ ለመነታት ተኻይዶም፣ ናይ ሓባር ገንዘብ ኢቭን ክህልዎም ክሳብ ምድላይ ተበጺሑ፣ ኣብ መወዳእታ ከኣ ገንዘብ ምቕያር ተጀሚሩ ማለት እዩ። ሓቢርካ ናይ ፋይናንስ ሲስተም ዘይብልካ፣ ናይ ኣካውንቲንግ ሲስተም ዘይብልካ፣ ክልተኻ ብሓባር ብሓደ ዓይነት መዕደጊ ገንዘብ ክትዕድግ ኣብ ክልተ ዓድታት እንዳኾንካ ገለገለ ዘይከኣል ናብ ዝኸውን፣ እዚ ማለት ከኣ ምዕምራር ማለት ክሳብ ከባቢ ከረን ክመጽእ እንከሎ ሃገሩ ከውሕስ መጺእካ እምበር፣ ሕጂ እሱ ወይ እንታይ ሃገሩ ከውሕስ? ተወሪሩ፣ ተወሪሩ፣ መጺኡ። ሕጂ እውን ክመጽእ እንድዩ። ሕጂ ተመጺኡ እንታይ ክትብሊ ኢኺ ትግራዋይ? ኣብ ዓድዋ ምስ ኢሳያስ ኣትዩ፣ ሕጂ ትግራዋይ ኣስመራ ተኣትዩ እንታይ ክትብሊ ትኽእሊ? እዋ፣ ሃገሩ ከውሕስ፣ ሃገሩ ከውሕስ ምስቶም ምስኡ ዘለዉ ህዝቢ መጺካ። ንሕና ኸኣ ምስቲ ምሳና ዘሎ ህዝቢ ኢና ሃገርና ነውሕስ። ከመይ ጌርካ ስነ ኣተሓሳስባ ናይ ትግራዋይ ሲ ምሳይ፣ ኖ፣ ስነ ኣተሓሳስባ ትግራዋይ ንኢትዮጵያ እዩ። ስነ ኣተሓሳስባ ወዲ ኪሮስ ከኣ እቲ ትግርኛ ንኤርትራ እዩ። ንምንታይ ድዩ ተደልዩ ከምኡ ዓይነት ነገራት? ነገራት ብባሕሪ ኣቢሎም ብኻሊእ ኣቢሎም ይእተው ኣይእተው ብዘየገድስ ኮንትሮል ንምግባርን ጸሊም ዕዳጋ ዝተፈላለዩ ከምኡ እንዳገበርካ ሓደ ዓዲ ንተውድቐሉ መሳርሕታት ኣብ ምኻድን ሕጊ፣ ገቨርናንስ፣ ናይ ጉምሩክ ስርዓታት ገለ ኣብ ዘይብሉ እዋን ዝመጹ ሽግራት እዮም ነዚ ጸገም እዚ ፈጢሮሞ። እቲ ኲናት ዝበሃል እቲ ናይ 90 ዓመተ ምህረት እየ ዘውግዕ ዘለኹ። ኣይሰምዕን እየ ኢሉ ዝነበሩ ሓረስቶት፣ ተምሃሮ፣ ተምሃራይ፣ ወዲ ተምሃራይ፣ ኣብ ባድመ ካብኡታት ከምኡታት ዝነበሩ፣ ኣብኡ ሸቂሉ ዝበልዕ ገለገለ ዝነበረ ሰብ እዩ። ገፊፍካ ምውሳድ፣ ናይ እምነ በረድ ማሽናት ግዛዕ ምዛዕ ከይድካ ምብስባስ ገለገለ መፂኦም እዮም። ምሽ ተለሚንካ ክንደይ ግዜ ምስ ተለመነ መወዳእትኡ the sun will never set on the British Empire ዝበሃል ቦዚን ካብዚ ተወፂና፣ ካብዚ ወፂና ማለት ፀሓይ ዓረበት ማለት ገለ በቃ ክንደይ ዘይተዘረበ ቃል ኣለዎ። ሕጂ እቲ ሕሶታት እዚ ብምሉኡ ግዜ ዝሓለፉ ሕሶታት ኮይኑ ተወዲኡ። በቃ እቲ መሬት ሕጊ ኣልጀርስ ኣሎ፣ ውዕል ስምምዕነት ኣሎ፣ ንመን ሂብዎ ዝብል በቲ ወሃቢኡ ክፍረዶ ከም ዝኾነ ንኤርትራ ተሂብዎ ንኤርትራ እዩ ዝግባእ። በቃ ተወዲኣ ማለት። ንትግራይ ተሂብዎ ከዓ ንትግራይ ዝግባእ ካሊእ መሬት ኣሎ። ጾረና እንተኮይኑ ክውሰድ እዩ ዘለዎ፣ ትውሰድ። ናበይ ደኣ ሕጂ መሬት ደኣ ከምዚ ወሲድዋ እዚኣ ኣጥፊኦ ከም ትበሃል የለን። ኣይ ኣታ ወዲ ግደፈና ናብቲ ምውሳድ ናብቲ ዘይምውሳድን ምንኣስ ይትረፈና እሞ ንምንታይ ትንእስ እሞ ሓቢርና ኮይና ሰሪሕና ዓቢና ዘይነግደሉ ለውጢ ዘይነምፅኣሉ ንምንታይ በፈር ዞን ገለ እንዳበልና ንሕናሲ ንድኽነት እውን ዶ በፈር ዞን ይተሓዝ እዩ ንሃፍቲ እኳ እምበር ተንብል ግን እዚ ንኩላህና ማእኸለ እቲ መሬት እቲ በልካዮ እዚ በልካዮ ኩሉ ማእኸለ። ዝገርም እዩ። ንኺድ እስከ። ቀያሕትን ጸለምትን ዝተኸፈለ ሃገር፣ ንዓኣ ገዲፍካ፣ ንዓኣ ክልል ጌርካ ነቲኣ ሃገር ክንገብር ኢና ምባል ኣብ ማስ ሜዳ መጺኻ ምዕፋር ተቓላሳይ ኣየብለካን እዩ። መሊሱ ነቲ እንታይ ድዩ ሓደ ሰብ ተረዲእኩም ኣለኹም ኣታክ እንድሕር ተረኣ ተልዩ ወይ ካልእ ነገር ተረኣ ተደልዩ እንታይ ይገብር መሲልኩም? ከምዚ ተጻራሪ ዓይነት ሓሳብ እዩ ደምጽእ። ተረዲእኩም ኣለኹም? ከምኡ የምጽእ ምሽ ዳሕራይ ሽዑ በቃ ሰብ ሳፖርት ገብሮ፣ ገለገለ እቲ ሓደ ገብሮ፣ ገለገለ እቲ ሓደ ገብሮ። እዚ ከምዚ ዓይነት ነገራት ከኺደና ስለ ዘይክእል ከዓ ንሕና ማለት እዩ እዞም ዕለት 20 ናትና እንታይ ዝበሃል ጌርና ንንቀሳቐስ ኣለና። ዕለት 20 ኢልኩም ባዕልኹም ኢኹም ፈሊኹምና እምበር ዕለት 20 ዝበሃል የለን። ኣብ ብርጌድ ንሓመዱ ሓደ ኢና ነርና። ባዕሎም እዮም መንገዶም ፀይሖም ትብል። እዞም ዕለት 20 ኢልካ ከዓ እቲ ዘሎ እንታይ ዝበሃል መፈላለዩ ነጥብኻ መዓዘ ከም ትፈለኻ እውን እንዳረቑሓ ኢኻ ትዛረብ ማለት እዩ። ስለዚ ኮት ጌርካ ኢኻ ትዛረብ ዘለኻ። እዚ ብጣዕሚ ዝሕዝን ብዝሕዝን መልክዑ እዩ። ካልኣይ ኣብ ጉዳይ ብርጌድ ንሓመዱ ኣብ ዝምልከት ሕጂ ንስኻ ተልዕሎ ዘለኻ ከምኡ ኢልካ ኢኻ ትቃለስ ነርካ፣ ትትቃለስ ዘለኻ ማለት እዩ። ንባዕልኻ እውን ከምኡ ኢኻ ነርካ። ከምኡ ኢልካ ቀፅል የብለካኒ መርገም ስለ ዝኾነ ዘይኮንካዮ ኩን እውን የብለካኒ። ንስኻ ትግራዋይ እንተዘይኮንካ ትግራዋይ ኢልካ ተዛረብ እውን የብለካኒ። መንነት ዘለዎ ሰብ ዳውን ጌርካ ከምዚ ዓይነት እንድሕር ክተወግዕ ትፍትን እንተኮይንካ ንኣብነት ኣነ ተሓወይ ኣብ ግዜ ሽግረይ ንዓይ ጠበቓ ኮይኑ ስለ ጠጠው ዝበለ ኣነ ከዓ ኣብ ግዜ ሽግሩ ጠጠው ክብለሉ እየ። በቃ እዚ ክትፈልጥ ኣለካ። ኣነ ከም ህዝቢ ከይፀንት ዝፈርሕኒ እምበር ንመቃለሲ ነጥቢ እንተደልዩ ደኣ ባዶ መሬት ኣይተርፈሉን እዩ። ሽዑ ደ ይቃለስ ነይሩ። እንታይ እዩ ትእዝንኹም? ናብ ምንታይ እዩ ዝኸድ? እንታይ ኢኹም ትሓስቡ? እስኪ ቀፅል ንስኻ ኸ። ንሕና ከም ተጋሩ ትማሊ ጀኖሳይድ ተኣዊጅና ኢልና ብፍላይ ብሰራዊት ኤርትራ ኣማሪርና ኢና ንዛረብ። ብዙሓት ኣዴታትና እውን እናመፃ ክንደይ ነገራት ይነግራና ንርኢ ኣለና። እቲ ግፍዒ ዝባንን ዝበፅሐን ኩሉ ንርኢ ኣለና ማለት እዩ፣ ንሰምዖ ከዓ ኣለና። ንሕና እውን ሓሪና ንቃለስ፣ ብዛዕባኡ ክንደይ ላዕልን ታሕትን ኢልና ኣፍልጦ ክወሃቦ፣ እቲ ኣብ ዓድና ዝተገበረ ነገር፣ እቲ ኣብ ዓድና ዝተሰርሐ ነገራት ኩሉ፣ እቲ ግፍዒ ኣብ ልዕሊ ኣዴታትና ዝበፅሐ ኣፍልጦ ክወሃቦ ላዕልን ታሕትን ንብል ኣለና ማለት እዩ። ሕጂ ግርም ዝብለኒ ሲ እቲ ናትና ናይ ተጋሩ ማለት እዩ። ብሓደ ገፅ ተዓሚፀን ኣዴታትና ተደፊረን ኢልኩም ብቴሌቪዥን ይኹን ብሚድያታት ርኢና። ዘወር ኢልኩም ከዓ ትዋሰቡን ትመራዓውን። ኣብ መን ኢኹም እስኪ ንገሩኒ? ኣብ መን ኢኹም? ጀኖሳይድ ዝተኣወጀ ሰብ ምስ ቀታሊ ይመራዓ ድዩ? ንስኻ ድማ ሕጂ ሓደ ዝተሰሓትካያ ዘረባ እንታይ መሲልካ? ናይ ዘለኣለም ፅልኢ ነይርና ኣይኮንናን ተፃሊእና። መጣቆሲ ክገብሮ ብዝኽእል ኣብ ስርዓት ዘለዉ ሰባት ንዓኣቶም ብዝጥዕሞም በትዓንቶ ዝበልኩኻ ንንግዶም ንመስመሮም ብዝምችዎም መንገዲ ክኸዱ እንትደልዩ እንተለዉ ንዓና ኣብ ትራት ሬስ ሒዞምና ተሳቲፎም ኣብ መወዳእታ ንሳቶም ናብ መፃወዲ ኣትዮም ንሕና ተሪፍና ኣይሞትናን ኣለና። ከም ሰብ ክንህሉ እንተለና ቀፃላይ መውስቦ ዝበሃል ኣሎ። ኣሕዋት ኢና ክንዋሰብ መግደፎ ገና ሕጂ እውን ክንፋቐር ክንተዓረቐሉ ንኽእል ብዙሓት ማለት 99 ዕድልና ክፍቲ እዩ ኦሬዲ። 1% ግን ብፅልእ ተዳኺኑ ካብ ክልቲኡ ስርዓታት ብዝመፀ ጭቆና ከምዚ ሕማቕ ኣምሲልካ ነቲ ሓደ ብምርኣይ ዝተገብረ ፈተነታት ኣሎ። እዚ ከዓ እቲ ኣካይዳ እዚ እቲ መንእሰይ ብዝተፈላለዩ ነገራት ምክንያቱ ሎሚ ስግረ ዶብ ሓሳብ ከም ቀደም ፈረሰኛ ተላኢኹ ክመፀካ ኣይትፅበይን ኢኻ። ቲክቶክ ሒዙልካ ይመፅእ፣ ፌስቡክ ሒዝዎ ይመፅእ፣ እቲ ወረ ተወዲኡ። ስለዚ ዝሕባእ ምስጢርን ዝንገር ወረን የለን። በቃ ሰብ ይሰምዖ ኣሎ እዩ ምሽ? ኩሉ ክሰምዕ እንተሎ በቃ ናይ ምምዛን ዓቕሚ ዘለዎ ሰብ የመዛዝን ኣሎ። ነቲ ዘየመዛዝን ከዓ ሰብ ይነግሮ ኣሎ። ንነግር ኣለና እኮ ሕጂ ኣብዚኣን። በቃ ኣነ ዋላ ሓንቲ ፅልኢ የብለይ ምስ ሓደ ኤርትራ። ዓለም ለኻዊ ሕጊ ዳይነት ብዝፈቕዶ መሰረት ተታሒዙ ክእሰር እዩ ዘለዎ፣ ንፍርዲ ይቐርብ ዘለዎ። ኣነ ኣብ ልዕሊኡ ዝኾነ ይኹን ቃል ተዛሪበ ኣይዋሰበካን እየ ዶ ከምዚ እሞ ኣነ ሕጂ ምስ ሓንቲ ኤርትራዊት ረኺበ እንድሕር ፈትያ ሲ ኣይዋሰባን ኢለ ድየ ተወለድኩ ኣብዚ መሬት ዝነብር ዘለኹ ማለት ድዩ? ከምኡ ዲኻ ኣተሓሳስባ? ሓደ መዋስብቲ ኢና ጥራሕ ኣይኮነን። መዋስብቲ ኢና ዝብሉ ዘለዉ ንሳቶም ከምዚ ክልተ ህዝቢ ኢና ኢሎም ዘውግዑ ሰባት እዮም። ንሕና ሓደ ኢና ነርና። ዝገርም እዩ። ንኺድ እስከ። ኣብ ትግራይ ኣዝዩ ድሕረትን ድንቁርናን ክሳብ ሕጂ ዘይተፈለየና ህዝብታት ምዃንና ዝገልጽ ሓደ ቪድዮ ኣሎ። ነዊሕ እዋን ርኢኹሞ ትኾኑ ኢኹም። ኣብ ዓድና ማለት እዩ። ሰብ ሰብ ይበልዕ እዩ፣ ሰብ ምሸት ናብ ዝብኢ ይቕየር እዩ፣ ብዕንጨቲ ወቂዕካዮ ዶ ከምዚ ይኸውን እዩ፣ ገለ ገለ ኢሉ በቃ ዘይዝረብ ነውርን ግፍዕታትን ገለ የለን ኣብ ልዕሊ ሰብ ማለት እዩ። ሕጂ ብኣምሳል ኣምላኽ ዝተፈጠረ ሰብ እዩ፣ ይቕየረ ይቕየርን ኢለ ኣነ ፕሩፍ ዘይግበር ነገር ኣብ ሄዚቴሽን ዘሎ ኣብ ጥርጣረ ንባዕልኻ ዘለኻሉ ርግፀኛ ኮይንካ ከምዚ ኣይገብር እዩ እንዳበልካ ንሰብ ስምዕዎ ኣብዚ ኣኼባ ጉድ ክንሰምዕ ኢና። ክንእረም ኢና፣ ካባኻትኩም ኣይንወፅእን። ግን እቲ ዝግበር ዘሎ ስርዓት ኣምልኮ ናይ ክርስቶስ ስርዓት ኣምልኮ ድዩ? ናይ ቤተክርስትያን ስርዓት ኣምልኮ ድዩ ኣብ ገዛ ዝግበር ዘሎ? ጣኦታዊ እዩ ኢና ንብለና ንሕና። ጣኦታዊ ኣምልኮ እዩ። ካሊእ ኣምላኽ እዩ ዝምለኽ ዘሎ። ንዕኡ እውን እዩ ነቶም ደቂ ክርስቶስ ዝኾኑ፣ ነቶም ኢደ ጥበበኛታት፣ ኢደ ጥበብ ክሰርሑ ብመጽሓፍ ቅዱስ ይኹን ብክርስቶስ ይኹን ተቐቢኦም ተባሂሉ መጽሓፍ ቅዱስ ተቐሚጡሎም ዘሎ ዘሳድድዎም ዘለዉ። ናይ ሰይጣን ናይ ዲያብሎስ መንፈስ ተኣኪቡ ሓርኢ ደርሆ እየ ዝደሊ፣ ቆርበት ዝእምፀለይ፣ ከምዚ ግበረለይ፣ እንታይ ክገብረልካ፣ እንታይ መቋደሲኻ እናበለ እቲ መእመን ጣኦታዊ ኣምልኾ ነቲ ሰይጣን ኣብኡ ዘሎ ዝእዝዞ ዘሎ እናገበረ ካሊእ ኸ እንታይ ትደሊ? ንእከለ ቅተለለይ ኢሉ እናኣዘዞ። ኣብ ዓለም ንሕና በይንትና ጥራሕ ኣይኮናን ተፈጢርና። ጸዓዱ ኣለዉ። ከምዚ ገይሩ ሒዝኒ፣ ከምዚ ገይሩ ዓጢነዮ፣ ናይ ደርሆ እንታይ እዩ ዝበሃል ኣብሊዐዮ ገለ እንትብሉ ሰሚዕና ኣይንፈልጥን ንሕና። ንምንታይ እዩ ኣብቶም ጸዓዱ ከይዱ ዘይተሓዝ? ቆንጆ ስለ ዝኾንኩ፣ ቀያሕ ስለ ዝኾንኩ ንዓይ መሪጻትኒ። ካብ ጻዕዳ ዝቐይሕ የለን። ካብ ህንዲ ዝጽብቕ ኣሎ ድዩ ጸጉራ ገለ? ንዓ ዘይትሕዛ እንድሕር ደልያ ኣብኡ ከይዳ። እንታይ እዩ ሕጂ እቲ ሕማም? ኣነ ከም ዝርድአኒ ድሕረት ኣሎ፣ ምስኡ ኸ ኣፈ ታሪኽ ኣሎ። እቲ ኣፈ ታሪኻት ምስኡ ተዋዲዱን ተዋሃሂዱን ሓቂ ናብ ዝኾነ ናይ ባዕሉ ዝኾነ እንታይ እዩ ዝበሃል ሻዶው መንነት ፈጢሩ መን ምዃኑ ባዕሉ ተሰሪሑ ኣብ ጥቓና ከም ኣይደንቲቲ ዘለዎ ነገር ቆሪፅና ስለ ንቕበሎ፣ ኢቭን ኣብ ሃይማኖት ቦታታት እዮም ንስኻ ከም ስለ ዝኾንካ ኣይትቐድስን፣ እከለ ከም ስለ ዝኾነ ከም ዘይገብር እንዳተባሃሉ ዝኽልከሉ ማለት እዩ። እዚ ሕጂ እውን ኣብ ዓድና ማለት እዩ ክስርሓሉ ዝግባእ እንተልዩ ኮይኑ ኣሎ እዩ። ብከምዚ መልክዑ ክስተኻኸል ዝኽእል ምባል እዩ። ዘየለ ተኮይኑ ግን ኣነ ካብ ዝገርመኒ ነገር ከምዚ ኢሎም ዘውግዑ ሰባት ካብ ኣብ ሚድያ ዝውዕል ኩሉ ሰብ ዝርእየ የለን። ግን ከምዚ እያ ኮይኑ፣ ከምዚ እያ ኮይኑ ክበሃል ተሎ ኣነ የስሕቐኒ እዩ ማለት እዩ። ብዝኾነ ሰምዕዎ፣ ጉድ ኢና ንሰምዕ። ዝተዋሃበኒ ሕቶ እንታይ እዩ ዝብል? ሰባት ንሰባት ዝበልዑ እንተኮይኖም፣ ሰባት ንሰባት ዝዓጥኑ እንተኮይኖም ኣምልኮ ባዕዲ ኣይኮነይ ድዩ? ድዩ ኣይኮነይ? እወ ተኮይኑ፣ ኣምልኮ ባዕዲ እንተኮይኑ ሃመይ ሃመይ እዩ? ዘይኣምልኮ እንተኮይኑ፣ ጽቡቕ እንድሕር ኮይኑ፣ ሕጊ እንተኮይኑ፣ ሕጋውነቱ ንቕበሎ ምእንተ እንታይ እዩ ይብል እዩ። ክንደይ ላተዘረ ናይ ቤተ ክርስቲያን ስም ላተውሃቦ ሰብ ከይዋሰቦ ምስ ሰብ ከይነብር ይግበር ነይሩ። እስካብ ኸዚ እውን ይቕጽል ኣሎ ማለት እዩ። እዚ ናይ መን ዝገበረቶ እዩ? ቤተ ክርስቲያን ዘምጽኦቶ እዩ፣ መንግስቲ እውን ኣይኮነ። ዝገርም እዩ። ንኺድ እስከ። ይቕተሉን ይጭወዩን ኣለዉ። እዚ ዝሞተ ናይ ዝሓለፈ ሰሙን እዩ። ዝተረፉ ኣብ ሕክምና ኣለዉ። ኣብ ልዕሊ ኣብ መዓስከር ስደተኛታት ዓለም ዋጭ ዝበሃል ዘለዉ ኤርትራውያን ጃምላዊ ህልቂት ይፍጸም ኣሎ ይብሉ ኣለዉ። ሕጂ ሰብ እዚ ቪድዮ እዚ ናቶም ድዩ ናይ ካልኦት ሼር ይገብሮ ኣሎ። ካብ ሓደ ናይ መዓስከር እንታይ ዝበሃል ምዃኑ እውን ኣብቲ ዝሪኦ ዘለኹ ቴንዳታትን ካልኦት ተዘርጊሖም ዘለዉ ድንኳናት ገለ ይሪኦ ኣለኹ እየ ይመስል እዩ። ማለት ኣነ እዚ ስማዕ ልማዕ ኢለ ኦፊሻል ዝዛረቦ ዓይነት ዘረባ ኣይኮነን። ግን እዚ ወረ እዚ ብቐዳማይ ኣብ ዘቕረብኩሎም ብዙሓት ሰባት እንታይ ኢሎም ሲ ፖለቲካ መጥቀሚ ይገብርዎ ኣለዉ እምበር ንዓና ምንም ኣይገብሩናን ዘለዉ፣ ሱቕ ኢልካ ኣፍካ ሓዘልና ገለ ኢሎም ሰባት ተዛሪቦም። ኣነ ኸዓ ዋ ሰብ ኣብ ስቓይ እናሃለወ ኣፍካ ምሓዝ ዝበሃል ነገር ንክሳብ መዓዝ ኢና ንቕጽሎ? ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ርኢኹምዎን ተዘራሪብናሉን ኣዋጊዕናሉን ናይ ሎማዓንቲ ቪድዮ ብከምዚ ዝኾነ ሓሳባት ኣቕሪበ ኣለኹ። እንድሕር ደኣ ጽቡቕ ኮይኑ ጽቡቕ፣ ሕማቕ ተኾይኑ ከዓ ሕማቕ ኢልኩም ነናይ ባዕልኩም ርእይቶ ብኣግባቡ ክእረም ዘለዎ ክመሓየሽ ዘለዎን ጸሓፉ። ነቲ ቻነል እዚ ሓደሽቲ ተኾይንኩም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ቻው፣ ደሕና ቀንዩታ፣ ልዋም ግዜ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።